እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። እዙ ሰላምታና ካብዚ ካብ እስቱድዮና ይብፃሕኩም እናበልና ዜና ነፍቀረኩም ሰማዕትና ናብዚ ናይ ሎሚ ሶኒ መደብ ንዕድመኩም። ንሕጂ ፈለማ ሰሪዕናዮ ዘለና ደንግፀልና እናበለ ሓውና ዳንኤል ምስ ዘመረ እቲ ብተኸታታሊ ንቕርቦ ዘለና ተበዲልካ ምሕረት ዘይምግባርን በዲልካ ይቕሬታ ዘይምሕታትን ዘለዎ ሳዕቤን ዝብል ኣስተምሮ እዩ ሓቢርና ክንከታተል ኢና። ኣምላኽና ጥምትና ካብ ላዕሊ ረኣየና ቀልጢፍካ ብድንጋፅ ፍትሒ ኣውፅአልና ምሕረትካዩ ተባሂሉ ስገደልካ እምኔ ልቤ ተሓምሽሹ ክገዛካ እግዚኣብሔር ጥምት ራይ ውረድካብ ሰማ ብስልጣን ብሓይሊ ተመሊካ ብኽብሪ ኣሜን ተመሊካ ብኽብሪ ከምዚ ኢልካ ስምዒ የድዩ ተመቓቒሉ ኣካ ኣማከልና በርቲዑ ንሓድ ሕድካ ምኩሳ ካዩ ተባሂሉ ስገደልካ እምነ ልቤት ሓምሽሹ ክገዛካ እግዚኣብሔር ጥምትምት ራይ ላኽጽከኻ ብስልጣን ብሓይሌት ተመሊካ ክብርኻ ኣሜን ተመሊካ ክብርኻ ምሕረትካዩ ተባሂሉ ክስገደልካ እምነ ልቤት ሓምሽሹ ክገዛካ እግዚኣብሔር ጥምትምት ራይ ላኽጽከኻ ብስልጣን ብሓይሌት ተመሊካ ክብርኻ ኣሜን ተመሊካ ክብርኻ ተበዲልካ ምሕረት ዘይምግባርን በዲርካ ይቕረበሉ ደይ ዘይምባልን ዘለዎ ሳዕቤን ከምቲ ተበዲልና ክነስና ናይ ልቢ ምሕረት ብምግባርናን ከምኡውን በዲልና ድፍዕ ኢልና ይቕረበሉ ደይ ብምባልናን ዘገርም በረኸትን ምቁር ፍረን ንዓፅድ ብመጠን ከዓ ንምሕረትን ይቕሬታን ዘይተዳለወ ልቢ ምዝህልወና ብዙሕ ዘፀይፍ በደልን ዘይተኣደና ሓጢኣትን ክንገብር ኢና ንደፋፋ እሞ ኣብ ክንወፀሉ ዘይንኽእል ደልሃመት ንሽመም። ስለዚ ቅድሚ ምስጓምና ክልተ ግዜ ክንሓስብ ዝሓይሽ ክንመርፅ ናይ ነብሲ ወከፍና ሓላፍነት እዩ። ዝሎም እውን ካብቲ ምሕረት ዘይምግባርን ይቕረበሉ ደይ ዘይምባልን ኣብ ሂወትናን ሂወት ካልኦትን ዘምፅኦ ሳዕቤናት ናይ ዝሓለፈ መቐፀልታ ገለገለ ሓሳባት ብምጥቃስ ክንመሃር ኢና። ካብቲ ኣዝዩ ዘገርም ንሰባት በዲልናዮም ይቕረበሉ ደይ ምባል ወይ ከዓ ሰብ ይቕሬታ ሓቲቱና ብልብና ምሕረት ገይረልካ ኣለኹም ምባል
ጀካ ትሕትናን ስቡር ልብን ዘኽፈለና የብሉን ስትዕቢተኛ ስጋናን ልብናን ግናነ ዝኽቡር ስጉምቲ ዝኸይኒ ስጉም መፈንጠራታት የዳልወልና ነቲ ኣዝዩ ንእሽቶ በደል ኣግዚፉን ዓብዩን ብምርኣይ ሓደ ብሓደና ጸብጸበ ከመይ ጌርካ ይቕረ ትብለላ ይቕረ ትብለሉ ወይ ከዓ ንስኻ ንስኺ ተበዲልኩም ከመይ ጌርኩም ይቕሬታ ተሓቱ ዓያስኢኹም ንስኻትኩም እናበለ ንልብና ይሕዞ እሞ እቲ ቕኑዕ ስጉምቲ ኸይንስጉም ይኣስረና ልብና እውን ብቒም ይመልእ ሽዑና ኣምላኽ ኮነ ንብፆትና ዘጉህን ዝጐድእን ስጉምትታት ንስጉም ጐይታና ግና ኣብ ሮሚ 12 ካብ 19 ክሳዕ 21 ሕነ ምፍዳይናተ እዩ በዕለይ ክፈድ የ እቲ መዓልሲ ስፍራሕ ደጉሉ እምበር በዕልኻትኩም ሕነ ይትፍደዩ ጸላኢኻ እንተጠመየ ግና ብላዓዮ ተጸምኡውን ኣስትዮ እዚ ብምግባርካ ጉር ሓዊ ኣብ ርእሱ ክትእክብ ኢኻ ትእከይ ደኣ ብሰና ጌርካ ሰዓሮ እምበር በትእከይ ኣይትሰዓር ይብለና እዩ ስለዚ ኣብ ክንዲንኣምላኽ ንሕልፎ በዕልና ሕነ ምስ ንፈዲ ጐይታናን መድሓና የሱስ ክርስቶስ ከዓ ናትና ዝዓበየን ዝገዘፈን በደልና ጸብጺቡ ዝገደደ ክንዓጽድ ክገብረና እዩ እሞ ንጠንቀቕ ደኣ ኣብዚ ሓለፈ ግዜ በዛ ኣርእስቲ እዚ ኣብቲ ቐዳማይ ነጥቢ በደል ዘይምሕዳግ ሕነት ፈድየሉ ነቓዕ ኣዘውቲርካ ከተናዲ ይገብረካ ኣብ ትሕቲ ዝብል ንኣሒቶፈል ብምጥቃስ ንዓመታት ዝዓቖሩ ጽልኢ ሕነ ክፈዲ ከም ዘይሰለጦ እሞ ብገዛ ኢዱ ርእሱ ከም ዘጥፍአ ርኢና ኣብቲ ካልኣይ ነጥቢ ከዓ ፍረ ቂምን በቐልን ንሓደ ሰብ ብምቕያም ክሳዕ ልመላእ ዓሌቱን ዘርኡን ከተጥፍእ ምህንዳድ ዘዕጽዶ ክሳራ ዝብል ንሃማን ብምጥቃስ ተማሂርና ነርና ሳልሰይቲ ነጥበይ እውን በደል ዘይምሕዳ ክሳዕ ንሓውኻ ንምቕታል ድቃስ ክስእን ትገብረካ ዝብል ሓሳብ ንኣበሰሎም ብምጥቃስ ተማሂርና እቲ ረብዓይ ነጥበይ ድማ ቂም ንበደል መመሊስካ ክትውስኸሉን ከተዕብዮን ትገብረካ ዝብል ኣብዚ እውን ንኣበሰሎም ኢና ጠቒስና ነርና ንሱ ኣብ መወዳእታ ዝኸሰሮ ክሳራ እውን ተማሂርና ዝሕዝን እዩ ነታ ቐዳመይቲ ሓጢኣቱ ማለት ንሓዉ ብምቕታሉ ብልቡእ ስለ ዘይተነስሓላ ደጊሙ ንኣብኡ ወላድኡ ቐቲሉ መንግስቱ ንምውራስ ብዙሕ ፃዕሪ ኣካየደ ንሓጢኣት ሓጢኣት ስለ ትወልዶ ኣብቲ መንጎ ብዙሕ በደልን ህልቂትን ተፈጸመ ሓጢኣት ሞት ስለ ትወልድ ድማ ኣበሰሎም ኣብ መወዳእታ ብኽሳራን ብሞትን ዳኣዛዘሞ ሪኢኹም ዶ ሰይጣን ኩሉ ግዜ ብኽሳራን ብኽፉእ ሞትን ክንዛዝም እዩ ዝገብረና ምኽንያቱ ኣብኡ ጽቡቕ ውህበት ዝበሃል የለን ክቡራት ሰማዕተይ ንሎም እውን ካብ እንዳ ንጉስ ዳዊት ከይወፃና ሓምሻይ ነጥበይ ዳዊት እውን ነቲ ዝገበሮ ቂምን በቐልን ናብ ወዱ ንጉስ ሰለሙን ከም ዘመሓላለፎ ክንርኢ ኢና ዳዊት እቲ ከም ልበይ ተባሂሉ ዝተነግረሉ ንኣምላኽ ሰብ ኣብዚኣ ግን ዓባይ በደል ክፍጽም ከሎ ኢና ንሪኦ ርግጽ ኣብቲ ዘበን ንግስነቱ ንሱ ዝበደሎምን ገለ ሰባት እውን ዝበደልዎን ነይሮም እዮም ምኽንያቱ ሰብ ደሴት ኣይኮነን እሞ ንበዳደል ኢና ይኹን እምበር ከምቲ ቐደሙ ልቡ ብይቕሬታ ተመሊኡን ሙሉእ ይቕሬታን ምሕረትን ገይሩን ፍጹም ምርሳዕ ኣብ ክንዲ ዝርስዖስ ናብ ወዱ ከመሓላልፎ መረጸ ኣብየት ልቢ ሰብ ክንደይ ጐራሕን ሕሱምን እዩ ነቲ ንሱ ንኡርያን ንባት ሴባን ከምኡን ካልኦትን ዝበደሎም ናብ ኣምላኽ ምስ ቀረበን ምሕረት ምስ ሓተተን ሙሉእ ይቕሬታ እዩ ተቐቢሉ ንሱ ግና ምሕረት ገይሩ ኣርባ ምርሳዕ ክድርብዮ ኣይፈተወን መብዝሕትና ከም ንፈልጦ ዮኣብ ሓለቓ ሰራዊት ናይ ንጉስ ዳዊት እዩ ዝነበረ ኣብ ዘበን ህይወት ንጉስ ዳዊት ከዓ ዮኣብ ብዙሕ ውግእ ተዋጊኡን ኣዋጊኡን ቁፅሪ ዘይብሉ ጅግንነት ዝፈጸመ ሰብ እዩ ይኹን እምበር ሓደ መዓልቲ ንጉስ ዳዊት ዘይኣዘዞ ዓብዪ በደል በደለ ታሪኹ ኣብ ካልኣይ ሳሙኤል ሳልሳይ ምዕራፍ ብምሉእ ኢና ንረኽቦ ምስ ግዜ ቁንጭል ኣቢለ ሓሳባት ክህበኩም እየ ኣብ ኔር ጅግና ሓለቓ ሰራዊት ናይ ንጉስ ሳኦል እዩ ዝነበረ ድሕሪ ሞት ሳኦል ነዊሕ ግዜ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ውግእ ነበረ ኣብኡን ብዙሕ ሰብ ሃለቐ ካብኣቶም ሓደ ዓሳኤል ሓዊ ኣብ ጅግና ተዋጋኢ ብኣብኔር ከም ተቐትለ ኣብ ካልኣይ ሳሙኤል ምዕራፍ 2 ካብ 17 ክሳብ 24 ንረኽቦ ብድሕሪኡ ነዚ ውግእ መኸተምታ ንምግባር ኣብኔር ናብ ንጉስ ዳዊት መጸ ተዘራረቡ ኪዳን ድማ ተኣታተዉ በዚ ጉዳይ ንጉስ ዳዊት ባሂልዎ ነዚ ሰላም እዚ ክገብር ንኣብኔር ናብ ቦትኡ ምስ ሰደዶ ዮኣብ በዚ ኪዳን እዚ ኣዝዩ ጓሃየ ንንጉስ እውን ከረድኦ ፈተነ ንጉስ ከምዘይሰምዖ ምስ ረኣየ ብተንኰል ንጉስ ከም ዝጸውዖ ኣምሲሉ ንኣብኔር ጸዊዑ መለሶ ኣብ ሕልፍኛ እትዩ ሕነሓዊ ዓሳኤል ቀተሎ እዚ ንንጉስ ዳዊት ብዙሕ ከም ዝሕዘኖ ኵሉ ህዝቢ እነረኣየ ኣብ ቀብሩ ብዙሕ ከም ዝብኸየሉን ኣብ ካልኣይ ሳሙኤል ሳልሳይ ምዕራፍ
بسفحو أنبويهم زغرم غنا زي أبتي مجمرتا داويت زنغسلو يستفت سمي تلس داويت نزي يؤاب ودوس أرياز فتس أما بدل أز يوزوغو كوا يخونن بر كمتي قالو أبي إفسون أربعة إسران شدشتن كسا إسران شوعاتن كوريو حتي هاتك عاي تقبرو أبتخوراهم تخي عاي تعربكم ديابلوس كأسف رايت هابو وزبالي كفتس أماي كالن نلعي سلاسان سلستان عمتاتا بيلو دقا أب لبو حيزو ونبالي كموت كولوكو خي ترفي نزق امزي نوردو كم محلالفو زحزن دو يكونن أب كدامي نقست معراف كلتا خاب حموشتك ساعة شدشتي اتي يو أب ودوس أرياز قبرا ندما نسخات فلتو إخا اتي نأب نير ودنيرن نعماسا وديترن نتوم كلتا حلق آسراوي تسرائيل زقبروم ناتاتوم كتلو بغزية سلام دم وقع أفساسي أبتي أحوق وزنة بري قناتون أب أقروز نبري سأنون دم ما دم قبري مبار كمت باب كاقبر نشباتو بسلام نابسي قول آيتو وردو هي بلو داويت نسلمون زحزن في تسامي أب كداماي نقست كلتاك عبسران شومتن كسع سلاسان أربعتن أب زلو تاريخ يو أب دوغيمو نأدونيا بمسعب نمنقستي سلمون نمقل با تحابا بيروني ريمو كعقب أبتات غامسو وقوا أنت تحب إيه؟ نقول سلومون يموت إلو سلازة أزازي كم سقتل نريه بروخاتي سبسي أبكن دي نتأزيو بزوح سناي استقبر اللوزي سبسبن زوغة سرين مو بوكا نتي بسعيو زمقوسون زخبرونسي نتاني حانت معالت بدل ويجيغا بمقو سارن أبسنو بمنكاسن نبسعيو كوغيون كزوبحون حنخفديون كومقا نتي قنبقال ناولدو كساقا قرونسي أزيو زحزن ديكوانن من البات زي مبزحتنا أبهيوات زبننا تموكيرنا يخن كوون نخل وي نحناكم يأب بزحسننا يجيرنا لعلاق منازخونا واقا خفيلنا أبهيوات سباتون بزح واقا كفيلنا وي انفيست جيرنا خنسنا بأحواتنا كمزي أب زرو خبار خيبنا نخون ويون كم داويتنا تخلو سننا يأب كيس أبس أبنا نتابدلت راي بمذكر كوانا حاليفوس نابولدنا بيت زمدنا فتوتنا نزا سقاقرنا يو كمين بقالنون خوون يخل بزخونا باتي كم أبي وسبات سرك سدد كلو كسع كندي مريرن مرزا من فري كم زوتي كن رئدالي نتمسقو زبلا عكان ستخان بزوح سناي وانات زحلفكا حووي حابتي كسع موت كتكن اللوم تدفافا سب منفساو عينتو انتا زي تخفتي حني كفاديو زنبر كلو زسا قبرالو دم ما يرسعو كابزن المهارون بار كم تقزي عبير عب تنبيت إرمياس أم عرف عصرتو شو عاتة قريس ووزلو لبساب كاب كلو قرحن حسو منيو من كيستو علو مسبلة أنا قزي أبهير نتسوى كفكا كم مقادوكا كم قبرو ما انتخيبو نلب مرمرو نخول عاليد كاقف التنو يبل سلازي زخولو زر انز عزبن زسمعن أملخ أبزفانو خمزلو عين رسع لطوم سناي مقبار لمادنا زخوني سب زقبرا يقبرنا كاب زخوني مسقانان موغوسن كي تتسبنا اتسناي لمادنا عين حدك اتي ندخازر هرحالو نقزي أبهير يلقحو نسون نسناي قبرو خفاد يؤيو يبل أمسالي عسرتو تشعات عسرتو شعاته سلازي عاب سمايات تعقيرلنا كمزلو انا تردعنا بحيلونا صبوق كم مقبار دحيراين بل اتوم كم داويت ننوح زبالة قزيه كيما بلبنا انا لحامي عشاقيرونا نابولدنا نابكالوت نقربهم فتوتنان بمسققار لبوم زر سحنا يوم إذا مرقامي مو حجي قويتانا عدلن قزيان هيبونا خلو حدرا نملس لعلو خلو كاب لبنا نمحاو بمقل تسالون كاب لبدك انان فتوتنان كاب سورو نمن قصو كنقرفو انت تشقرنا قويتاي دقفاني بمبال اب تقر مسكال راعلنا نودق بحاكي نسخاء كدقفان ايو اب ارمياس عسرتو حموشت عسرتو تشعتن تتملسكا كملسكا ايه اب كدميك ادو كتبريخا نتخبر كاب تحسر انت فلخايو كم افي كتكون يخا يبل يمو كم اف املاخ متان كنكون نملس نسخة اكمل سنايو سلازح واتي نقيم بقل اب هيواتنا كي سلطن عدلاين هابو بمبال نلومي مال اختي كزازمي املاخ انت فقدو اذا عرس زخن قلتو لعينا ولا حد يلي نبيت كازقو ملاخ
ትሞ አቦ በረከታት ግበና ተማሪኽና ንቐሪ ናትካዩ ዝበልሰና ምሕረትካዩ ተባሂሉ ክስገደልካ እምነ ልቤት ሓምሽሹ ክግዛካ እግዚአብሔር ተምት ተምት ዳን ውረድ ካብ ሰማይ ብስልጣን በኃይል ተመሊካ ብኽብሪ አሜን ተመሊካ ብኽብሪ በመቐጻል እውን እቲ ኣገልጋሊት ፌበን ብትኸታታሊ ተቕርቦ ዘላ መጽሓፍ ቅዱስ ብዛዕባ ደቂ ኣንስትዮ ዝህቦ ሓበሬታ እዩ። ንሕጂ ኸዓ ቦታ ደቂ ኣንስትዮ ኣብ ኣገልግሎት ቤት ኣምላኽ ሻድሻይ ክፋል ከተቕርበልና እያ። ሰላም ዝኸበርኩም ሰማዕትና፣ ከመይ ቀኒኹም? ብጎይታ ብየሱስ ክርስቶስ ሰላም ንብለኩም። መፅናዕቲ መፅሓፍ ቅዱስ ብዛዕባ ደቂ ኣንስትዮ እንታይ ይብል ኢና ንርኢ ዘለና። ናይ ሎሚ ኣርእስትና ቦታ ደቂ ኣንስትዮ ኣብ ኣገልግሎት ዝብል እዩ። ነዚ ክንብል ከለና ኩሉ እቲ ናይ መንፈስ ቅዱስ ውህበታት ኢና ክንሪኦ። ኣገልግሎት ናይ መንፈስ ቅዱስ ኣብ ሂወትና ይኹን ኣብ ኣገልግሎትና ይኹን ብዘይ መንፈሱ ክንገብሮ እንኽእል ነገር ወላ ሓንቲ ስለዘየለ እዚ ውህበታት መንፈስ ቅዱስ ኣብተን ደቂ ኣንስትዮ ከመይ ዓይ ክንሪኦ ኢና። እምበኣር በታ መሪሕ ጥቕስና ክንጅምር ኢና። ኤፌሶን 4 ጥቕሲ 12 ክኸውን እዩ። ኩላትና ናብ ሕብረት እምነት ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ ቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ ዝብል ክንርኢ ኢና። ኣብዚ ናይ ደቂ ኣንስትዮ ኣገልግሎት ከዓ ክንሪኦ ከለና ተራ ናይ መንፈስ ቅዱስ ኣዝዩ ዓብዪ። ስለዚ መንፈስ ቅዱስ ነቲ ኣገልግሎትና ወይ እውን ነቲ ዝፀውዓና ፀውዒት ብምንታይ ገይሩ ይፍፅሞ ተዳ ኢልና ንዓና ክዕጥቕ ድመፅ እቲ ናቱ ውህበታት ኢሉን ቤተ ክርስቲያን ሂብዋ ደሎ እዩ። ገለገለ ሰባት ቃል እግዚኣብሄር እኹል እዩ ይብሉ እዮም። ቃል እግዚኣብሄር ጥራሕ ኣይኮነን እኹል ነይሩ ተድኸውን እዚ ናይ መንፈስ ውህበታት ኣይመሃበናን ነይሩ። ስለዚ ነዚ ኣስተውዒልና ክንዘራረበሉ ኢና። እቲ ሳልሳይ እቶም ናይ ኣገልግሎት ውህበታት እንብሎም ከዓኒ ኣለው። እዚኣቶም ኩሉ ንኣገልግሎት እንዲ ተዋሂቡ ግና ከም ዝበልናዮ ንመፅናዕቲ ክጥዕመና ኢና ፈሊናዮም ዘለና። እዚኣቶም ከዓ እቲ ራብዓይን ናይ መወዳእታን ውህበት ኢልና ፈሊናዮም ዘለና እዚኣቶም ናይ ትእምርቲ ውህበታት ኢልናዮም ኣለና፣ ወይ ከዓ ናይ ምልክታት ውህበታት ምልክት እንሪኤሎም ነገራት እዮም ማለት እዩ። መንፈስ ቅዱስ በቲ ሓይሉ ክግለፅ ከሎ እንሪኦ ነገራት ማለት እዩ። ሓደ ትእምርትታት ከም ዝበልናዮ ነቲ ቃሉ ብዝስዕብ ትእምርቲ የፅንዖ ነበረ ኢሉ እቲ ትእምርቲ እንተ ምፍዋስ ክኸውን ይኽእል፣ እንተ ምንጋፍ ካብ ጋንንቲ እውን ክኸውን ይኽእል፣ ወይ እውን ካብ ሰማይ ሓዊ ምውራድ እውን ክኾን ይኽእል እዩ ትእምርቲ እሱ ንባዕሉ ማለት እዩ። ካልኣይ ናይ ፈውሲ እውን ኢሉ በይኑ እውን ፈልይዎ ኣሎ። ፈውሲ ከዓ ኣሎ ሰባት ሕሙማት ኢዱን ቢሩ ድ ወላ ዝጸለየሎም ድ ክፍወሱ ከሎ እዚ ናይ ፈውሲ ውህበት ኣለዎ። ሳልሳይ ከዓኒ ናይ ልሳናት ብቋንቋታት ምዝራብ ማለት እዩ። እዚ ንባዕሉ ናይ ምልክታት ውህበት ንብሎ ማለት መንፈስ ቅዱስ ከም እተጠመቕካ ምልክቱ እንታይ እዩ ተዳኢልና ብቋንቋታት ምዝራብ እዩ። ኣብ ግብሪ ሃዋርያት ምዕራፍ 2 ብፍሉይ ንሪኦ። ስለዚ እዚ ዓይነት ቋንቋታት ከዓ እንታይ እዩ? እቲ ሓደ ሰማያዊ ቋንቋታት ኢና ንብሎ። ሓደ ሰብ ብምስጢር ምስ ኣምላኽ ብመንፈስ ዝዛረቦ ነገር እዩ። ድኾነ ይኹን ካልእ ሰብ ክትርጉሞ ዝከኣል ኣይኮነን። ንሱ እዩ ብመንፈስ ብምስጢር ምስ ኣምላኽ ይዛረብ። እቲ ካልኣይ ግና ድትርጎም ቋንቋታት ንማሕበር ንምህናፅ ተባሂሉ ኣገልግሎት ዝወሃብ ኣሎ። እዚ ኣገልግሎት እዚ ኢና ንዛረብ ዘለና። እዚ ብቋንቋታት ኢና ንፅሊ ዘለና ግና መብዛሕትኡ ግዜ እቲ ምትርጓም ንዕኡ እዩ ዝውሃቦ፣ ነቲ ዘለዎ እቲ ውህበት እዩ ዝውሃቦ። እሱ ተደይተዋህቦ ግና ካልኦት ናይ ምትርጓም ውህበታት ናይ ቋንቋታት ምትርጓም ውህበት ዘለዎም ሰባት ይትርጉምዎ ማለት እዩ። እዚ ሕጂ ክዛረብ ከሎ ሓይሊ ተመሊኡ መንፈስ ተመሊኡ ትንቢት ዝዓይነት እዩ ይዛረብ። ብካልእ ቋንቋታት ግና ይዛረብ እሞ ካልእ ከዓኒ ይትርጉሞ ይኽእል እዩ።
መብዛሕትኡ ግዜ ግና እሱ በዕሉ እቲ ዝዛረቦ ዘሎ ንብዕኡ እዩ ዝወሃቦ እቲ ምትርጓም። ስለዚ ከምዚ ዓይነት ኣገልግሎት እንተለካ ክትፅሊ የድልየካ። እቲ ናይ ምትርጓም ሓይልኻ ምእንቲ ክብርቲ ኣብ ቃል ኣምላኽ ለይትን መዓልትን እናፅናዕካ ንእግዚኣብሄር እናተወከልካ እቲ ምትርጓም ከተዕብዮ ይከኣል ይኸውን። ተሳልሳይ ከዓኒ እንድሕር ዳ ርኢናዮ እውን ናይ ምድሪ ቋንቋ እውን ዋሃበካ ይከኣል እዩ። ኣብዚ ግብረ ሃዋርያት ክንሪኦ ከለና ክልቲኦም ተመልኦም ንሪኦም ዘለና፣ ሓደ ብቋንቋታት ክፅልዩ ከለዎ ንሪኦም እቲ ምስ ኣምላኽ ብምስጢር ዝዛረቦ፣ ካልኣይ ከዓኒ ካብ ኩሉ ዓለም ልሳናት ንብሎ ማለት እዩ ብምስጢር ምስ ኣምላኽ ክዛረቡ ከለዉ ኢና ንርኢ። እዚ ነፍስ ወከፍ ኣማኒ እተዋህበ ማለት እዩ። ብድሕሪኡ ግና እንታይ ኢና ንርኢ? እቶም ኣብኡ ዝነበሩ ኩሎም ኣይሁድ፣ ካብ ዓለም ሙሉእ ዝመፁ ኣይሁድ ንበዓል ሓምሳ ተኣኪቦም ስለ ዝነበሩ ኣብኡ እዚኣቶም ሰባት እዚኣቶም ከመይ ኢሎም ሰኺሮም ክኾኑ ይክእሉን እዮም ቀትሪ እዩ ዘሎ። ግን በብናና ቋንቋታት ንሕና ካብ ከምዚ ዝመፀና ካብ ምድሪ ዓረብ ካብ ከምዚ ካብ ከምዚ ኢሎም ካብ ዓለም ሙሉእ ዝመፁ ኣይሁድ ምዃኖም ይዛረቡ። ንኩላና ግን በብ ቋንቋና እቲ ዓበይቲ ትእምህርትታት ኣምላኽ ይዛረቡና ኣለዉ ኢሎም ክዛረቡ ከለዉ ንርኢ። ስለዚ ኣብዚ ዝዛረብዎም ዘለዉ ንዓኦም ናይ ምድሪ ቋንቋ ምዃኑ ኢና ንርኢ። ናይ ምድሪ ቋንቋ እውን ክዛረበካ ይኽእል እዩ። ንኣብነት ወላ ንሓደ ሰብ ንክረክብ ሽዑኡ ከምኡ ክትምላእ ይከኣል እዩ። ንሽዑ ዝኸውን መንፈስ ቅዱስ ናይ ምድራዊ ቋንቋ ንስኻ ተዛሪብካሉ ደይትፈልጥ ደይተምሃርካዮ ነገር ኣባኻ መፅኡ ይዓርፍ ማለት እዩ። ከምኡ ክትዛረብ ከለካ ከዓ እቲ ከምኡ ዝሰምዕ ከምኡ ዝቋንቁ ሰብ ከዓ ሰሚዑ እቲ ትእምህርትታት ኣምላኽ ይፈልጦ ማለት እዩ። ስለዚ እዚኦም ኩሎም እቶም ውህበታት ናይ መንፈስ ቅዱስ እዮም። ነዚኣቶም ንክንረክብ ሓደ ሰብ እንታይ ክገብር ኣለዎ ንዝብል ሕቶ ግና ቀዳማይ እዚ ኩሉ ውህበታት እዚ ናይ መንፈስ ቅዱስ ብጎይታ ንዘየለ ሰብ ኣይምልከቶን እዩ። ስለዚ ምድሓንካ ክተረጋግፅ የድልየካ። ጎይታ የሱስ ክርስቶስ ኣይከበረን ነበረ እሞ መንፈስ ቅዱስካ ኣይወረደን እዩ ዝብል። ስለዚ ጎይታ የሱስ ክርስቶስ ከም ናይ ግሊ መድሓኒኦም ንዘይተቐበልዎ ሰባት መንፈስ ቅዱስ መፅኡ ኣብኦም ክዓርፍ ኣይክእልን እዩ፣ ወይ እውን እዚ ውህበታት እዚ እውን ክህቦም ዝከኣል ኣይኮነን። ስለዚ እቲ ቀዳማይ መምርሒ እንታይ እዩ? እዚ ውህበታት እዚ ነቲ ኣማኒ ጥራሕ እዩ። ብጎይታ የሱስ ክርስቶስ ንዝኣመነ ነቲ ጽድቂ ኣምላኽ ብክርስቶስ ጥራሕ ምዃኑ ንዝኣምን ሰብ እዩ ተዋሂቡ ዘሎ ማለት እዩ። ካልኣይ ጎይታ የሱስ ክርስቶስ ምስ ተቐበልካ ከዓኒ ክትጥመቕ ብመንፈስ ቅዱስ የድልየካ። ጳውሎስ ሓደ ግዜ ናብ ሓደ ቦታ ከይዱ ክፅልየሎም ከሎ እንታይ ኢልዎም ጥምቀት ናይ መንፈስ ቅዱስ ተጠሚቕኩም ዶ ምስ በሎም ንሕና ሳይንፈልጥ ና ብዘይካታ ናይ ዮሃንስ ጥምቀት ካልኣይ ተጠመቕናን ኣይንፈልጦን ኢና ከዓ ኢሎሞ ምሂርዎም። ብዛዕባ መንፈስ ቅዱስ ብመንፈስ ክጥመቑ ከዓ ኢዱ መሰንበረሎም መንፈስ ቅዱስ ከም ተመልሁ ቋንቋታት ከም ተዛረቡ ከዓ ንርኢ። ስለዚ ነዚ ናይ ርድኢት ናይ መንፈስ ቅዱስ ውህበታት የድልየካ። እሱ ከም ዘሎ ጥምቀት ከምኡ ዓይነት ብመንፈስ እውን ምጥማቕ ከም ዘሎ ዘይትፈልጥቲ ኮይንካ ክትምላእ እውን ኣይከኣልን እዩ። ሳልሳይ ነዚኦም ኩሎም ውህበታት እንታይ እንታይ ምዃኖም ፍለጦም። ንኣብነት ተመሊእካ እውን ትኸውን ትኽእል፣ ጸሊኻ ተመሊእካ ትኸውን። ግና ኣባኻ ኮይኑ ድድርኸካ ነገር ኣለልዮ። ምክንያቱ እስኻ ከምዚ ውህበት እዩ ደይበልካዮ ነገር ግን ውህበት ኮይኑ ዝጸንሕ ነገራት ክኸውን ይከኣል እዩ። ካልእ በዚ ውህበት ዝተዋሂብካ ዘሎ ብኡ ዓዮም ንዝፈልጡ ብኡ ኣገልጊሎም ንዝፈልጡ ሰባት ክትረክብ ይከኣል እዩ። ወይ ከዓ እሳቶም ዝገብርዎ እሳቶም ዝሓለፍዎ እንተ ብመፅሓፍ ድዩ እንተ ብምስክርነት ድዩ ክትከታተሎ ትኽእል ኢኻ። ስለዚ ካብኦም ከዓ ብዙሕ ክንምሃር ንኽእል ኢና። ከምዚ ዓይነት ፀጋ ኣባይ እውን ኣሎ ኣይመስለንን ነይሩ እምበር ኣሎ ማለት እዩ ኢልካ ክትሓስብ ይገብረካ። ካልእ ከዓ ንዘይፀምኦ እግዚኣብሄር ኣይህቦን እዩ ጽማእ እዩ ዝብለና። እንታይ ኢሉ ኣሎ? ዝጸምአ እንተሎ ናባይ ይምጻእ ኢሉ ጎይታ የሱስ ክርስቶስ። ብኸምኡ ከዓ ይስተ ኢሉ ኣሎ። ክንዲ እቲ ዝጸማእካዮ ክንዲኡ ትሰቲ። ነዚ ውህበታት እዚ እንድሕር ሸለል ኢልካዮ ባዕሉ መፅ ኣይሰርሕን እዩ። ክትዕድሞ የድልየካ፣ ክትጸምኦ ኣለካ። ብዛዕባኡ ክተጽንዕ፣ ክትፈልጦ፣ ክትጽሊ፣ ኣጸቢቕ ካሃረር ክትብሎ መጽሓፍ ቅዱስ ይምዕደካ። ብድሕሪኡ ሻድሻይ ብምንባር ኣእዳ እውን ክወሃበካ ይከኣል እዩ። ከም ዝበል ናይ ሃዋርያ ጳውሎስ ንጢሞቴዎስ ኣብ ቀዳማይ ጢሞቴዎስ ምዕራፍ 4 ጥቕስ 14 ከምኡ ኢልዎ ኣሎ፣ ነቲ ብምንባር ኢደይ ኣባኻ ዘሎ ናይ ትንቢት ውህበት ንኽትሕድሶ ዘክር ኢልዎ። ስለዚ ሰባት መንፈስ ቅዱስ ክትምልኡ ኢሎም ክጽልዩ ከለዉ ኢዶም ኣንቢሮም ክጽልዩ ኢልካ ከለዉ ክትምላእ እውን ዝከኣል እዩ። ዝውህበት እዚ ክትቅበሎ ይከኣል እዩ። ሻብዓይ ልብኻ ናበይ ስሕበካ ኣሎ ክትፈልጥ እውን ብጣዕሚ ኣገዳሲ እዩ። ኣብኡ ዘሎት ውህበትካ ማለት እዩ ልብኻ እንድሕር ድኣኒ ናብቶም ኣዝዮም ዝስቀዩ ዘለዉ ዝሓመሙ ሰባት ገለ ተደኣ ኮይኑ እዚ ናይ ምሕረት ጸጋ ኣባኻ ከም ዘሎ ከተስተውዕሎ ይከኣል እዩ። ካልእ ከዓኒ ሰባት እውን ኣባና እንታይ ዓይነት ጸጋ ከም ዘሎ የለልይዎ እዮም። ከም ዝበልናዮ ሰብ ንሰብ ከንብቦ ይከኣል እዩ። ስለዚ እስኻ ናይ ከምዚ ጸጋስ ኣለካ መስለኒ ክብልኻ እውን ይከኣል እዩ። ስለዚ ድኾን ይኹን ሰብ ደይኮነ ድምስክረልካ ወይ መምህርካ
ወይ ከዓ ዝፈልጠካ ኣማኒ ከለሊ ይኽእል እዩ እትብሎ ሰብን እስከ ኣባይ ስንታይ ፀጋ ኣሎ ይመስለካ ኢልካ ክትሓተውን ይከኣል እዩ። ስለዚ እዚ ሰብ እዚ እውን ከምዚ ከም ዝፀጋስ ኣለካ ክብለካ ከሎ እስኻ ደየ ዝተውዓልካ ያ ድነበርካ ከተስተውዕሎ ትጅምር። ካልእ ከዓኒ እዚ ዓይነት ውህበት እዚ ኣለኒ ኢልና እንድሕር ዳኣ ሓሲብና እሞ ሰሪሕናሉ እንድሕር ዳኡ ኣገልግሎት ኣቲና ፍረ እንድሕር ዳኣ ዘይረኣናሉ ዓይናትናኒ ክነልግስ ይግባኣና። ስለዚ ፍረ እውን ሓደ ነገር ይነግረካ እዩ። ትውህበት ኣባኻ ኣሎ ድዩ የለን ድዩ ኣፀቢቑ ከፍልጠካ ይኽእል እዩ። እሞ ሓንሳ ኣቴያ እንዲ ኣለኒ ኢልኣቴ እንደልካ ኣብኡ ክትጎሳቐል እዚ ፍቓድ እግዚኣብሄር ኣይኮነን። እንድሕር ዳኣ ፍረ ዘይትርእየሉልካ ኮይንካ ተኣገልግሎትካ ኣቋሪፅካ ምሕረት ሓቲትካ ኣብ ቅድሚ እግዚኣብሄር ምቕራብ ከም ብሓድሽ ኣባኻ እንታይ ዓይነት ፀጋ ኣሎ ጎይታ ብምንታይ ከገልግለካ ኢኻ ትደለየኒ እንታይ ኸ ኣባያን ቢርካ ኢልካ ህድእ ኢልካ ምፅላይን ነብስኻ ምፍታሽ ብቓል ኣምላኽን ኣዝዩ ግቡእ እዩ። ኣምላኽ ድፈትዎ ስራሕ እውን እዩ። ስለዚ ነዚ ኩሉ ከነስተውዕሎ ንኽእል ኢና። ካልእ ከዓኒ እንታይ ኮፍ ኢልካ እውን ዘለኒ ውህበታት ኢልካ ክትፅሕፎ ይከኣል እዩ። እስከ ኣብ ከም ዝፀጋለን እንዶ ኣብዚ እኳ የብለይን ኣይመስለንን ኣብዚ ለኒ ኣብዚ ከዓ ክህልወ ንኽእል እዩ እናበልካ እውን ክትፈልዮ ይከኣል እዩ። ካልእ ከዓኒ እስኻ እንታይ ዓይነት ሃጓፍ ኢኻ ተለልዩ? ካልእ ሰብ ዘየለልዮ ሃጓፍ ንስኻ ተለልዮ ተደኣ ሃሊኻ እቲ ውህበት ኣባኻ ክህሉ ይከኣል እዩ። ስለዚ ምናልባት ኣብ ጉስነት እንድሕር ሃጓፍ ኩሉ ግዜ ትርኢ ኣለኻ ኮይንካ ኣብኡ እዩ ዝህሉ እቲ ፀጋኻ እሞ ንሂወትካ ኣብኡ ከይድካ ክትፍትሻ እናፀልኻ እንድሕር ድኣኒ ርግፅነት ረኺብካ እውን ኣብኡ ከይድካ ንሂወትካ ክትፍትሻ ተኣገልግሎት ክትፍትሽ ይግባኣካ። ምክንያቱ ኣባኻ እቲ ውህበት ተደይሃሉ እቲ ክፍተት ኣይረኣየካኒ ፅቡቅ ዘሎ እዩ ዝመስለካ። እቲ ውህበት ዘለዎ ግና እቲ ኣብኡ ዘሎ ዋሕዲ ናይ ስራሕ ከለልዮ ይከኣል እዩ። በዚ እውን ክንፈልጦ ንኽእል ኢና። ከምዚ መሰለልካ ከዓ ክትዛረበሉ ደይኮነ ኢድካ ጣሚርካ ክትርኢ ደይኮነ ኣብቲ ስራሕ ኣምላኽ ናይ ኣቦካ ግራት ስለ ዝኾነ ኣብኡ ኣቲኻ ምዕያይ እውን ግቡእ እዩ። ስለዚ ኩሉ ግዜ ኣብቲ ኣገልግሎትና እዚኢታት እናስተውዓልና መመሊስና ከኣኒ እናመዘናዮ ነቲ ስራሕና ክንከይድ የድልየና። ስለዚ እዚ ውህበታት መንፈስ ቅዱስ ብጣዕሚ ብጣዕሚ ጠቃሚ ስለ ዝኾነ ኣፀቢቕና ክነስተውዕለሉ ሂወትና ብኡ ክንፍትሽ ብኡ ጌርና ኣጎይታ ክጥቀመልና ምእንቲ ክንፅሊ ይግባኣና። ነዚ ነገር ዝሓደራ ይብለኩም ፀልዩ። ነቶም ዘይፈለጡ ከዓ ብምፍላጥ ምእንቲ ክስጉሙ ብርድኢት ክስጉሙ ምእንቲ ከነካፍሎም ይግባኣና ዝሓደራ ይብል ንኩሎም እትረኽቦም ከተካፍልዎም ልዕሊ ኩሉ ከ ኣብ ሂወትኩም ከተስርፅዎ ዝሓሳብዚ በዚ ከዓ ክስጉሙ ንፅሊ ንሎሚ ኣብዚ ወዲእና ኣለና። እግዚኣብሄር ይዕዚዙ ይባርኽኩም። ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም።
سبحاتي قنو سبحاتي قنو سبحاتي قنو